ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ሓድነት ምስ ብዙሕነት ፈነወ እዩ። ዕማሙ ኩሉ ሳዕ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሎሚ ንጋባእ ሓድነት ምስ ብዙሕነት ገምጋም ናይ ዝሓለፉ ልዕሊ 30 ዓመታት ተቃውሞ ኣንጻር ምልኪ ብኢሳያስ ኣፈወርቂ ዝምራሕ ምሕደራ ጉጅለ ህግደፍ እዩ። መእተዊ እዩ። ገምጋምና ንልዕሊ 30 ዓመታት ዝቕጽል ዘሎ ተቃውሞን መሰናኽላቱን ከነቕርብ እንከለና፣ ብውሕዱ ካብ ብረታዊ ተጋድሎ ዝጀመረሉ ኢና ተበጊስና። ንሱ እውን ንምዝኽኻር ዝጠማዕናዮ ደኣ እምበር ኣብ ውሽጡ ኣቲና ክንትንትን ኣይመረጽናን። ምኽንያቱ ድማ እቲ ካብ ግዜ ቃልሲ ኣትሒዙ ዝነበረ መብዝሕትኡ ብዓሚቕ እንተዘይኮነ እውን ገሊኡ ስለ ዝወዓለሉ፣ ገሊኡ ድማ ታሪኹ ስለ ዘለዎ እዩ። ካሊእ መበገሲና እቲ በብመገዱን በብኣገባቡን ተወዲቡን ተጠርኒፉን ኣብ ሃገሩ ፍትሒ ንምስፋን ዝተቓለሰን ዝቕጽል ዘሎን ሰፊሕ ህዝቢ ኣብ ድሕሪ ምድሓን ህዝብን ሃገርን ክለዓሉ ክኽሰቱን ዝግብኦም ካልኣዊ ውልቀ ዕላማታት ተሸኺሉ ካብ ዘሎ ወፂኡ ሓደ ሰፊሕ ሃገራዊ ፖለቲካዊ ግንባር ካብ ምስራሕ ዘሰናኽልዎ ምኽንያታት እንታይ እንታይ ምዃኖም ንምድህሳስ እዩ። ብውሕዱ ካብቶም ሕማማት እዮም ዝበልናዮም ገምጊምና ብወገንና መፍትሒ ይኾኑ እዮም ዝበልናዮም ናብቲ ተቓላሳይ ህዝቢ ምቕራብ እዩ። ኣቐዲምና ንጋባእ መን እዩ፣ ዕላምኡ ኸ ዝብል ሕቶ ብሓፂር ከነብርህ ንደሊ። ምእንቲ ኤርትራ ካብ ኢሳያስ ዝምራሕ ምልኪ ወፂኣ ሰላም ዝሰፈና፣ ምስ ከባቢኣ ብሰላምን ምትሕልላይን እትነብር ህዝባዊት ፍትሓዊት ሃገር ክትከውን ንነዊሕ ዓመታት ዝተቓለሰ ናይ መሰረታት ፖለቲካዊ ምንቅስቓስ እዩ። ኣገባብ ቃልሱ ብመጀመርታ እቲ ኣብ ዲያስፖራ ዝነብር ናይ ናፃ ምንቅስቓስ ምርኻብን ምጥርናፍን ሙሉእ ዕድል ዘለዎ ህዝቢ ናይ ባዕሉ ጉዳይ ባዕሉ ክሰርሕ ኣብ ዝኽእለሉ ደረጃ ንቕሓት ክበፅሕ ምምሃርን ኮስኩስካ ምልዕዓልን ኣብዚ ዝነብረሎም ከተማታት ዓለም ህዝባዊ ባይቶታት እናጋብአ ምዕባይ ምስ ኣብ ውሽጢ ሃገር ዝሳቐ ዘሎ ወገኑ ህዝቢ ብምርኻብ ናብ ዝለዓለ ፀፍሒ ህዝባዊ ናዕቢ ምብፅሑ እዩ። ንሱ ድማ ብመጀመርታ ንባዕሉ ሓራ ወፂኡ ብሓራ ክሓስብ ዘይክእል ህዝቢ ቀንዲ ጸላኢኡ ኣለልዩ ካብ ኩሎም ንድሕሪት እናጎተቱ ዘተዓናቕፎ ዓይነት ድሕረታት ብምድሓን ምስ ናይ ትሕቲ ሃገር ክኽሰቱ ዝኽእሉ ፍልልያት ሓቒፉ ክቃለስ ስለ ዘዕንቅፍ እዩ። ስለ ዝኾነ ድማ እዩ ንጋባእ ሓድነት ምስ ብዙሕነት እንብል። ተቃውሞ ሓቢሩ ካብ ምቅላስ ካብ ዘዕንቅፎ ቀንዲ ምኽንያታት እዚ ዝተራእየን ዝቕጽል ዘሎ ሓቢርካ ናይ ዘይምስራሕን ዘይምቅላስን ልምዲ ኣቐዲሙ ኣብቲ ፖለቲካዊ ቃልሲ ዝጀመረ እኳ እንተኾነ ብዝኸፍአ ገጹ ዝተገልጸሉ ግና ብረታዊ ቃልሲ ኣብ ዝጀመረሉ እዩ። ብሓጺር ነጥብታት ንምግላጹ፣ ሓረካ ማሕበር ሸውዓተ ብረታዊ ተጋድሎ ከይትጅምር ብጀብሃ ተደምሲሳ። ጀብሃ ኣብ ቃልሳ እናሰሰነት ኣብ ዝኸደትሉ ብላዕለዋይ ባይቶ ኣብ ነንሕድሕደን ኣንጻር ጸላኢ ዘይተሓጋገዛሉ ክፍልታት ተመቓቒላ። እተን ኣብ ክፍልታት ዝተመቓቐላ ሓይልታት ጀብሃ ኣብ ሓደ ፖለቲካውን ወተሃደራውን ሃገራዊ ውድብ ተጠርኒፈን ክቃለሳን ናይ ተጋደልቲ ምንቅስቓስ ኢስላሕ ምዕራይ ገድሊ ተበጊሱ። በቲ ዝተበገሰ ምንቅስቓስ መሰረት እተን ክፍልታት ብ1969 ኣብ ኣደቡሓ ብዝተኻየደ ኣኼባ ሓንቲ ብቅያዳ ዓማ ጠቕላሊት መሪሕነት ሓደ ውድብ ክሰርሓ በቒዐን። ኣባል መሪሕነት ላዕለዋይ ባይቶ ዝነበረ ተቓላሳይ ዑስማን ሳልሕ ሰበ ነቲ ኣብ ሜዳ ዝቖመ ጠቕላሊ መሪሕነት ስለ ዘይተቐበሎ ናይ ባዕሉ ውድብ ህዝባዊ ሓይልታት ሓርነት፣ ህዝባዊ ሓይልታት ኤርትራ ሰሪሑ ኣብ ሜዳ ምንቅስቓስ ኣትዩ። ካብኡ ቀጺሉ ኣብቲ ዝቖመ ቅያዳ ዓማ ኣባል መሪሕነት ዝነበረ ኢሳያስ ኣፈወርቂ ተፈንጪሉ ሰልፊ ናጽነት ዝብል ውድብ ኣቑሙ። ኣብቲ መስርሕ ኔዮን ነጀውን ውድባት፣ እተን ክልተ ውድባት ህዝባዊ ሓይልታትን ሰልፊ ናጽነትን ምስ ኣብቲ ጠቕላሊ መሪሕነት ሰሪሑ ንጀብሃ ተጋድሎ ሓርነት ኤርትራ ዘቖመ ውድብ ዘይተሓወሰ ብዑበል ዝፍለጥ ውደባ ኣብ ሓደ ግንባር ተጠርኒፈን እቲ ቃልሲ እንደገና ኣብ ክልተ ወገናት ተመቓቒሉ። ጀብሃ ሰውራ ኤርትራ ካብ ሓደ ውድብ ንላዕሊ ክጸውር ኣይክእልን እዩ ዝብል ውሳኔ ስለ ዝሐለፈት ውግእ ሓድሕድ ቀጺሉ። ኣብ 1975 ኣብ ካርቱም ሱዳን እንደገና ናይ ክልቲኤን ውድባት ስምምዕ ተኻይዱ። ክልቲኤን ውድባት ብጽቡቕ ዘሰማምዕ ነጥብታት ወፂአን ክነሰን ኢሳያስ ኣፈወርቂ ነቲ ዘተ ናይ ወፃኢ ጉዳይ ሰብ እዩ ተሳቲፍዎ እምበር ንሕና ኣይተሳተፍናዮን ብምባል ነቲ ስምምዕ ነጺግዎ። ብሰንኩ ህዝባዊ ሓይልታት ኣብ ክልተ ተገሚዓ። እንደገና ሰለስተ ውድባት ኮይነን። ኣብ 1977 ጀብሃን ሻዕብያን ብ20 ጥቅምቲ ዝዝከር ሓቢረን ክቃለሳ ተሰማሚዐን። ኣብ 1978 ተጋድሎ ሓርነት ኤርትራ ንህዝባዊ ሓይልታት ሰብ ሃሪማ ካብ ሜዳ ኤርትራ ኣውፂኣታ። ኣብ 1979 እቲ ስምምዕ 20 ጥቅምቲ ከይተተግበረ ሻዕብያ ኣብ ዓራግ ሳሕል ኣብ ዝነበረ ሓይሊ ጀብሃ ኣጥቂዓ። ጀብሃ ቦታኣ ንምቁፅፃር ሓይልታት ናብ ሳሕል ኣብ ዝለኣኸትሉ እዋን ሻዕብያ እቲ መጥቃዕቲ ብመሪሕነት ዝተኣዘዘ ኣይነበረን፣ ጌጋ እዩ ነይሩ ብምባል እቲ ኣብ 20 ጥቅምቲ ዝተበፅሐ ስምምዕ ክቕፅል ተሰማሚዖም። እቲ ዝተበፅሐ ስምምዕ ከይተተግበረ ኢሳያስን ጉጅልኡን ከምቲ ዝምሰሎ ዝብእስያ ክሳዕ ዝበልዎ ይሕንክስ ንመሰጋገሪ መድረኽ ናብ ምድላው ተጠቒሞምሉ። ድሕሪ ውሑድ ኣዋርሕ ንህወሓት ብምዕዳም ንጀብሃ ኣጥቂዖማ። ጀብሃ ድሕሪ ናይ ሓደ ዓመት ውግእ ካብ ሜዳ ኤርትራ ወፅያ። ኣብዚ ከም ምሳሌ ክጥቀስ ዝግብኦ እቲ ንጀብሃ ምስቲ ዝነበራ ብዙሕን ምኩርን ሰራዊት፣ እኹል ስንቅን ዕጥቅን፣ ሰፊሕ ዝዓጠቐ ተዋጋኢ ህዝባዊ ሚሊሻን ኣብ መላእ ኤርትራ ዝነበራ ሰፊሕ ህዝባዊ ደገፍን ክትሰዓር ኣይምተገባእን። ይኹን እምበር ኩሉ ሳዕ እቲ ወሳኒ ውሽጣዊ ሓድነት ኣመራርሓ ብምዃኑ ጀብሃ ኸዓ ኣመራርሓኣ ብውሽጡ ተፈናጢሑን ተዳኺሙን ብምንባሩ ሰራዊቱ ኣወሃሂዱ ክመርሕ ብዘይምኽኣሉ ነይሩ። እዚ ድማ ሎሚ ተቃውሞ ኣብ ሓድሕድ ኣብ ምውጣጥ ብምህላው ተሳዒሩ ኣሎ እኳ እንተዘይበልና ክሳዕ ሎሚ ግና ክዕወተሉ ኣይከኣለን። ጀብሃ ካብ ሜዳ ኤርትራ ድሕሪ ምውፃኣ ኣብ ዝተፈላለያ ጉጅለታት ተነጻጺላ ኣንጻር ምሕደራ ኢሳያስን ጉጅልኡ ህግደፍን ትቃወም እኳ እንተጀመረት እቲ ካብ ሜዳ ዝሰዓበ ሓቢርካ ናይ ዘይምስራሕ ማሕለኻታት ኣይሓደጋን። ኣብ 1999 ኣብ ኣዲስ ኣበባ ብምትእኽኻብ ናይተን ዝተፈላለያ ናይ ሽዑ ውድባት ብሓባር ግንባር ሰሪሐን ንምቅላስ ተመሓዝየን። ንህዝብን ዝተፈላለያ ሽዑ ዝጥጥዓ ምንቅስቃሳትን ተስፋ ናይ ሓቢርካ ምቅላስ ሂበንኦ። ይኹን እምበር በዓል ኣመል ማይ ሰትዩ ይጠርጥ ከም ዝበሃል ፍልልያተን ክሳዕ ናብ ሃይማኖተ ወገንነት እናኸረረ ከም ኣመላተን ናብ ተፈላለየን ምውቃዕ ተመሊሰን። መጀመርታ ፍሽለት ናይ ህዝቢ ኤርትራ ተቃውሞ ካብ ተተጠርኒፉሉን ተተወዲቡሉን ዝነበረ ሓቢሩ ኣድማዒ ተሪኡ ከይፃወት ኣብ ድሕሪ ናጽነት ካብ ዝተጋህዱ ዕንቅፋታት ተባሂሉ ክጥቀስ ይከኣል። ህዝቢ ካብ ዓለም ዲያስፖራ ኣኪቡ ባይቶ ሰሪሑ ከብቅዕ ነቲ ዝሰርሖ ባይቶ ኣብ ናይ ውድድር ህውከት ብምድቕዳቕ ባዕሉ ፈንጢሕዎን ኣድኪምዎን። ንህዝቢ በብዝመሰሎን በብዝኸኣሎን እናተጠርነፈን እናተወደበን ቃልሱ ካብ ምቕጻል ግና ኣይዓገቶን። ህዝባዊ ፖለቲካዊ ምንቅስቃሳት ዓንቢበን። ፖለቲካዊ ውድባት ህዝቢ ቁፅረን ምክትታሉ ክሳዕ ዝስእን በርኪተን ኣብዚ ዘለናዮ ደረጃ ፍንጡሕ ተቃውሞ በፂሑ። ኣብዚ ክለዓልን ክምለስን ዝግብኦ ኣገዳስን ቀንድን ነጥቢ ስለምንታይ ንመላኺ ኢሳያስ ኣፈወርቂ ብመላኺ ኢሳያስ ኣፈወርቂ ዝምራሕን ዝእለን ጉጅለ ህግደፍ ንተቃውሞ ኣብ መተካእትኡ እንታይ ዓይነት ምሕደራ ከነምጽእ ስለ ዝተደልየ እዩ። ኣብዚ መስርሕ እዚ ተሳትፎ ኣብ ውሽጥን ኣብ ወጻእን ዝነብር ህዝቢ ኤርትራ እንታይን ብኸመይን ክኸውን ይግባእ? ስለምንታይ እዩ እዚ ፍልልያት ካብ ወለዶ ናብ ወለዶ እናተሰጋገረ መኣረምታ ከይተገብረሉ ከም ሕዱር ሕማም ዘሳቕየና ዝብሉን ካልኦት ብዙሓት ሕቶታትን እዩ። ስለምንታይ ጉጅለ ህግደፍ ንቃወሞን ንቃለሶን? ኣብዚ መድረኽ እዚ ነቲ ዝበዝሐ ህዝቢ ኤርትራ ቅሉዕ ኮይኑሉ ከም ዘሎ ቀንዲ ምኽንያት ሕልሚ ኢሳያስ ኣፈወርቂ ንሃገርና ኤርትራ ናብ ኢትዮጵያ ምሕዋስ ምንባሩን ብኡ ድማ ይቕጽሎ ምህላውን እዩ። ካብ ቅድሚ ናጽነት ኣትሒዙ ድሕሪ ናጽነት እውን ነዚ ሕልሙ ንምትግባር ይጽዕር ከም ዝነበረ መቓልስቱ ዝነበሩ ኣብ ዝተፈላለዩ እዋናትን ብዝተፈላለየ መገድታትን ዘረጋግጽዎ ዘለዉ እዩ። ንመደባቱ ዘተግብሩ ጉጅለ እናሰርዐ ንሓሳባቱ ከዕቢ እንከሎ፣ ብዙሓት ጀጋኑ ሃገራውያን ተጋደልቲ ከኣ በብእዋኑን በብምኽንያቱን ኣጥፊኡ ሓይሩን ኣደስኪሉን። ኣንጻር ኩለን ኣብ ሰውራና ሓገዝትና ዝነበራ ሃገራት የመን፣ ሱዳን፣ ጅቡቲ፣ ድሒሩ ከኣ ነቲ ብሜላ ብክልተኣዊ ዘተ ብዲፕሎማስን ብዓለማዊ ሕግን መፍትሒ ክረክብ ዝኽእል ጉዳይ ዶብ ብትምክሕቲ ምስ ኢትዮጵያ ብምውጋእ ካብ ተጋድሎ ዝተረፉ ጀጋኑን ሓደስቲ መንእሰያትን ብኣሽሓት ከብርስ እንከሎ ቁጠባ ህዝብና ከም ዝሃምጥ ስለ ዝገብር እዩ። ኣብ ማሕበራዊ ህይወት ህዝቢ ዝምድናታቱ ፍጹም ሓድሕዳዊ ዘይምትእምማን ብምሕዳሩ፣ ኢሳያስን ጉጅልኡን ብኣተሓሳስባን ብኣረኣእያን ንዝፈላለዮም ተቓለስቲ ናይ ተጻዋርነት ባህሊ የብሎምን። ስለ ዝኾነ ድማ ኣቕሪብካ ምጭፍላቕ እምበር ቀሪብካ ንፍልልያትካ ኣዛቲኻ ምፍታሕን ሓቢርካ ምንባርን ዝብልዎም ኣምራት ኣይባህሎምን ኣይንታዮምን ስለ ዝኾነ እዩ። ስለ ዝኾነ ብሰሪቲ ዝገዝኦም ድርቅናን ብዘይከኣቶም ድማ ቅኑዕ ዘሎ ዘይመስሎምን ኣብ ጽባሕ ናጽነት ነቶም ደማቶም ኣፍሲሶም ኣካላቶም ተጎዲኦም ዝሰንከሉ መነባብሮ ክልወጠሎም ናይ መንግስትን ህዝብን ኣቕልቦ ክረኽቡ ናብ ርእሰ ከተማ ኣስመራ ብምኻድ ንሰላማዊ ሰልፊ ኣብ ዝተዳለዉ ነቶም እቲ ኩሉ ከፊሎም ኣብ ስልጣን ዘብጽሕዎ ጀጋኑ እንታይ ክንሰምዓኩም ኢሎም ኣብ ክንዲ ዘእንግድዎም ሰራዊት ልኢኾም ብምርሻን ካልኣይ መስዋእቲ ክኸፍሉ ተፈሪዶም። ስራሕ ምሕደራ ህግደፍ ህድግለነ ብዘየብሉ ምዕፋን፣ ምምቋሕን ምቕታልን ጥራሕ ብምዃኑ እዩ። ጉጅለ ኢሳያስ ኣንጻር ህወሓትን ህዝቢ ትግራይን ንምውጋእን ኩሉ ሳዕ ኣብ ርእሱ ሓዲራ ዘይተቕስኖ ሕልሙ ንምትግባርን ምስ ካብ ሕልመ ስልጣኑ ዘይፍለ ኣብይ ኣሕመድ ኣብ ስምምዕ ኣትዩ። ንህዝብና ኣብቲ ብምንም ዓይነት ዘይምልከቶ ውሽጣዊ ኲናት ኢትዮጵያ ደቕዲቕዎ። ብሰንኩ ሃብቲ ህዝብን ሃገርን ኤርትራ ይበርስ ኣሎ። ልዕሊ ኩሉ ግና ነቲ ሓድሽን ቀጻልን ህፃን ወለዶ ኣብ ክንዲ ብትምህርትን ብንቡርን ዝኹስኩስ ኩሉ ዝነበረ ፋብሪካታት ኣዕንዩ ፋብሪካ ወተሃደርነት ብምስራሕ ሞት ኣሽሓት መንእሰያትናን ድኽነት ህዝብናን ሰማይ ብምስቃል ንሃገርን ህዝብን ኩርዓቶምን ክብረቶምን የዋርድ ብምህላው እዩ። ኢሳያስን ጉጅልኡ ህግደፍን ንሃገርናን ህዝባን ሓደጋን ዕዳን እዮም። ስለ ዝኾነ ኸዓ ንህዝብና ኣብ ዝሓመቐ ህይወት ደርብዮም ኣደዳ ስደትን ምብትታንን ብምግባር ንሃገርና ናብ ዓበይቲ ሓደጋታት ሰጢሖማ ይርከቡ። ኢሳያስን ጉጅልኡን ምስ ኣብይ ኣሕመድ ኣብ በይናዊ ስምምዕ ክኣትዉ እንከለዉ ኢሳያስ ንህዝብና እዘን ዝኽተላ ዓበይቲ ነጥብታት ኣርዲእዎ። ሓደ፣ ህዝቢ ኤርትራን ህዝቢ ኢትዮጵያን ሓደ ህዝቢ እዩ። ክልተ፣ ሎሚ ዘገድሰና ብዛዕባ ዶብ ዘይኮነ ብዛዕባ ምርግጋእ ኢትዮጵያ እዩ። ሰለስተ፣ ኢትዮጵያ ክትትንከፍ ኣእዳውና ኣጣሚርና ኣይንርእን። ኣርባዕተ፣ ኣብቲ ዝሓለፈ ሓርነታዊ ኲናት ኣይከሰርናን ኣይጠፍኣናን፣ ዝኸሰርናዮ ኩሉ ተመሊሱልና እዩ። እዚ ብዓንዳ ርእሱ ንኣቀዋውማ መግዛእታዊ ሃገርነት ይጥሕስን ይረግጽን። ስለ ዝኾነ ቅድሚ ሃገሩን ሕጋዊ ዶባትን ንኩነታት ኢትዮጵያ ኣብ ቅድሚት ይሰርዕ። ድሕሪ ምስዓር ኢትዮጵያን ሃገር ነፃ ምውፃኣን ኢትዮጵያ ኣብ ልዕሊ ህዝብና ብዝፈጸመቶ ብናይ ውግእ ገበን፣ ምጽናት ህዝቢ፣ ዕንወት ቁጠባ ሃገርን ካልኦት ዓበይቲ ገበናትን ተኸሲሳ ካሕሳ ክትከፍል ኣብ ክንዲ ዝግባእ ከም ቁም ነገር እውን ከይተላዕለ ምትራፉ ከይኣክል ጉጅለ ህግደፍ ሃገርና እናሸጡ ናብ ጅቦኦም ዝኣተወ ብሕታዊ ካሕሳ ከይህሉ የጠራጥር። ህዝቢ ኤርትራ ብሒም ኣብ ዘይብለሉ ፍጹም ዓፈና ስለ ዝነብር ነዞም ኣብ ላዕሊ ዝተጠቕሱ ዓበይቲ ነጥብታትን ካልኦት ዘገድስዎ ጉዳያትን ኣልዒሉ ክዘራረበሎም ኣይክእልን። ስለ ዝኾነ ከዓ ሓበሬታ ንቕሓት ሓይልን ዕጥቅን ስለ ዝኾነ ህዝቢ ሓበሬታ ከይረክብ መራኸቢ ሓፋሽ ብህግደፍ ይውነን፣ ናይ ንግድን ምንቅስቓስን ተዳኺሙ ናፃ ዕዳጋ ይዕፈን፣ መንእሰይ ተማሂሩን ብሞያ ሰልጢኑን ንዘበንን ንምሕደርኡን ከይብድህ ላዕለዋይ ትምህርቲ ተሓሪሙ ህዝባዊ ባይቶ መኻን ስለ ዝኾነ ኢሳያስን ጉጅልኡን ብጉዳይ ሃገርን ህዝብን ይውስኑ። ሃገር ብምጽወታዊ ቁጠባ፣ ረሚተንስ ኢኮኖሚ ትልኽ እናበለት ትጓዓዝ። ህዝቢ ንምቁጽጻር ካብ ላዕሊ ክሳዕ ስድራ ቤታት ብዝተዋደደ ናይ ጸጥታ ውደባ ኣብ ራዕዲ ይነብር። ክብሪ ናይቶም ምእንቲ ሓርነት ዝተዋደቑን ዝተዋደቓን ጀጋኑ ተጋደልቲ የብሉን። ኣብ ላዕሊ ተጠቒሶም ዘለዉ ነጥብታት ካብቶም ቀንዲ ንደለይቲ ፍትሒ ካብ ዘቃልስዎም ምኽንያታት ደኣ እምበር እቲ ኩሉ ህግደፍ ኣብ ልዕሊ ህዝብናን ሃገርናን ዘብጽሖ ዘሎ ብዙሕ ጉድኣታት ዘጠቓልል ከም ዘይኮነ ንጠቅስ። ካብዚ ቀጺሉ እዚ ንልዕሊ 30 ዓመታት ዝተኻየደን ዝኸይድ ዘሎን ሰፊሕ ናይ ተቃውሞ ምንቅስቓሳት ኣብ ጉዳይ ምድሓን ሃገር ካብ ምዕዋት ዘሰናኽልዎ ጉዳያት ክንርኢ ይህልወና። ተቃውሞ ብሓባር ኣብ ሓደ ሰፊሕ ግንባር ከይቃለስ የሰናኽልዎ ካብ ዘሎ ዓበይቲ ምኽንያታት ካብ ሙሉእ ዓለም ኣብ ከከተምኡ ብምግንፋልን ብምጥርናፍን ናዕቡ ንምሕያል ዝተለዓዓለ ህዝቢ እምነቱ ብምትላል ናይ ዘይፈልጠን ሕቡኣት ፖለቲካዊ ውድባት መሳርሕን መሳለጥያን እናገበሩ ይፈናጥሕዎ ብምህላዎም ብዙሕ ካብ ፖለቲካዊ ኤሊት ኣብ ሃገር ኣትዩ ኣብ ህዝቡ ቅድሚ ምውድዳር ምብቅዑ ስልጣን ይጸምኦ። ስለ ዝኾነ ኣነ እንተዘይነይረላ ዳንዴራ ኣይትብቆላ ኣብ ናይ ዘየቀራርብ ናይ ምፍንጣሕ ስርሑ ስለ ዝዘምት። ብዝኾነ ኣገባብ ስልጣን ኢሳያስ ወዲቑሎም ስልጣን እናተጸበዩ ጉዳይና ባዕልና ኢና እንፈትሖ ብዝብል ዘይተጨባጥን ዘይተተግባርን ስለ ዘደናግሩ፣ እቲ ዝሰፍሐ ተቃውሞ ናይ ደላይ ፍትሒ ህዝብን ሃገርን ንምድሓን ኣንጻር ህግደፍ ናይ ኣብ ዘይቦትኡን ኣብ ዘይእዋኑን ስልጣን ንምዕብላል ዝወዳደሩን ብሰንኪ ድማ ኣብ ውድድር ተጨፋሊቖም ዘጨፋልቑ ውልቀ ፖለቲካውያን ወይ ፖለቲካውያን ውድባት ዝሰርሕዎም ዓበይቲ ዕንቅፋታት ብንጹር ክነቕሓሎም ዘይምብቅዑ፣ ሎሚ ናይ ዝተፈላለዩ ኣተሓሳስባታትን ኣረኣእያትን ኣእንጊዱን ሓቒፉን ተኸኣኢሉ ህዝቡን ሃገሩን ንምድሓን ዘየተሓባበረን ዘየተሓባብርን ውልቀ ፖለቲካዊ ሰብ ዝኾነ ይኹን ህዝባዊ ምንቅስቓስን ውልቃዊ ሰልፍን ጽባሕ ኣብ ምርግጋጽን ምዕቃብን ሃገራዊ ሓድነትን ምህናጽ ደውላን ጠንቅን ዕንቅፋትን ክኸውን ምዃኑ ዝሰፍሐ ህዝቢ ነቒሕሉ ዘይተዓጠቐሉ ብምዃኑ፣ ልኡላውነት ሃገር ልኡላውነት ህዝቢ እዩ። ልኡላውነት ሃገር ልኡላውነት ህዝቢ እዩ። ሃገር እቲ ህዝቢ ካብ ናይ ነዊሕ ዘበናት ታሪኹ ዝደኮና መንበሪቱ መሬት ስለ ዝኾነ፣ ህዝብና ልኡላውነቱ ተጋሂሱን ተደፊሩን ዘሎ እምበኣር ብናይ ወፃኢ ሓይልታት ዘይኮነ ብህግደፍ ምዃኑ ይደግፍ ይቃወም ህዝብና ብዝግባእ ዘይነቕሓሉ ብምዃኑ። እቲ ናይ ተቃውሞ ቃልሲ እናነሃረ ኣብ ዝኸደሉ ህግደፍ ስልጣኑ ንምክልኻል ሓይሊ ገንዘብን ሓይሊ ሰብን ኣዋዲዱ ብምውፋር ንዝፍንዎም ናይ ስለላን ምብትታንን ስራሓት ክገጥሞም ብዘይምኽኣሉ እዩ። ነንበይኑ ዝሰርሕ ናይ ተቃውሞ ሓይልታት ጥቑዕ ሓደን ዝተወደበን ዝተማእከለን ሓይሊ ክኸውን ናይ ግድን ስለ ዝኾነ፣ ከም ህዝቢ ካብ ዝፈላልዩና ምኽንያታት ሓደ ሕጋውን ኣሳታፍን ሓያል ሕጋዊ መንግስቲ ከነረጋግፅ ዘይምኽኣልና ክኸውን እንከሎ፣ ሳዕቤናቱ ድማ ህዝቢ ተረጊፁ፣ ተኣሲሩን ብብዝሒ ተበታቲኑን። ኣብ ሓደ ጠርኒፉ ዘቃልሶ ትካል ብምስኣኑ ድማ ንነብሱ ኣብ ምክልኻል እኽእሎ እየ በብዝበሎ ኣገባብ መሰሉ ክጥቀም ኣገዲድዎ ይርከብ። ስለ ዝኾነ እቲ ኣብ ልዕሊ ህዝቢ ብቐጻሊ ዝፍጸም ዘሎ ጉድኣታት ካብቲ ኣብ ኤርትራ ዝመልኽ ዘሎ ግዝያዊ መንግስቲ እየ በሃሊ፣ ካብቲ ንህዝቡ ጠርኒፉ ከቃልስ ዘይበቕዐ ደላይ ፍትሒ ተቃውሞን እዩ። ንሱ ድማ ንህዝቢ ኤርትራ ወዲ ዓሻስ ክልተ ግዜ ይውቃዕ ኮይንዎ ብምህላዉ፣ ዝበዝሑ ኤርትራውያን ምሁራትን ኤሊትን ካብቲ ተቃውሞ ቃልሲ ብምርሓቕ ግዲኣቶም ስለ ዘይተጻወቱ፣ ነዚ ውርጹጽ ፖለቲካዊ ሜዳ ናብ ኣራእሶም ዝሓመሙ፣ ኣእምሮኣቶም ዝተመዛበለን ዘይተማህሩን፣ ከካብ ምድቃሳቶም ኣብዚ ዝተበራበሩሉ ኣብ ማሕበራዊ ሜድያታት ኣፋቶም ዘዘሃቦም ብዘይ ምግራሕ ህዝቢ ኣብ ምፍልላይን ምቅርሓንን ከህተፍትፉ ኣሕሊፎም ብምሃቦም፣ ኣብ ውሽጢ ሃገር ይኹን ኣብ ዳያስፖራ ውልቀ ሰብ፣ ወገን፣ ሃይማኖት ክጥቅዑ እንከለዉ፣ እቲ ካሊእ ጥቕዓቶም ጥቕዓተይ ኢሉ ዘይምትንስኡ፣ ዘይምቅዋሙን ዘይምጥባቑን ሓደ ካብ ኣብ ሓድሕድ ዘይምትእምማን ምሕዳሩ፣ ዕድመ መራሕቲ ተቃውሞ ውድባት ዕድመ መላኺ ኢሳያስ ኣፈወርቂ እዩ። ቃልስታቱ ንምዝምናውን ለውጢ ንምምጻእን መንእሰያት ኣየሳትፉን። ውድባቶም ክእርሙ ስለ ዘይደልዩ ዝሓለፈ ሕጽረታቶም ኣይግምግሙን። ነቐፌታ ወይ መኣረምታ ኣብ ዝቐርበሎም ብኣረኣእያ ኣብ ክንዲ ዝገጥምዎ ከም ሰብ እናጸልእዎ ይቕጽል ብምህላዉ፣ ፖለቲካዊ ውድባት ንእከብ ኣለና እናበሉ ይፍንጥሑ። ቀንዲ መፈናጥሒኦም ነቲ ኣባል ኣይገልጽሉን። ተመሊሶም እንደገና ናብ ምልዛብ ቀዳድ ኣይሓድጉን። ንምእራሙ ተበግሶ ኣይወስዱን። ንኣባላቶም ከከም ዓቕምታቶምን ተመክሮታቶምን ግዲኣቶም ከበርክቱ ኣየሳትፉን። ጀመርቱን ፈጸምቱን እቶም ነቲ ውድብ ዝበሃል ዝፈጠሩ ባዕላቶም ጥራሕ ኮይኖም፣ እቲ ኣባል ግና ንመሳርሒ ይወስድዎን ይጥቀምሉን ብምህላው። ኤርትራ ብዓለም ክሳዕ ክንደይ ተሃራፊት ምዃና ካብ ዞባና ጥራሕ ኣውፂእና ክንርእዮን ብሰንኩ ድማ ዓለም ኣብ ልዕሌና ክወስዶ ዝኽእል ተፅዕኖ ብዝግባእ ዘይምርዳእና፣ ቀዳምነታትና ክነለሊ ዘይምኽኣልና፣ ስለ ዘይከኣልና ኸዓ ቅድሚ ኩሉ ሃገር ኢልና ከም ሓደ ኣካል ክንከላኸል ዘይምብቃዕና፣ ኣብ መንጎ ፖለቲካዊ ውድብን ኣብ መንጎ ሃገርን ዘሎ ፍልልይ ብንቕሓት ክንርዳእ ዘይምኽኣል፣ ህዝባዊ ቃልሲ ካብ ታሕቲ ናብ ላዕሊ ዝኸይድ ናይ መሰረታት መስርሕ ህዝባዊ ስልጣን ምዃኑ ነቒሕካ ዘይምርድኡ፣ ንህዝብና ኣብ ንቕሓተ ሕልንኡ ዝፍትኑ ብምዃኖም። ስለ ዝኾነ እቲ ሰፊሕ ተቃውሞ ፍልልያቱ ብምንጻር ጸገማቱ ንምፍታሕ ዕቱብ ሓባራዊ ልዝብ ክካይደሉ ዘይምብቅዑ፣ ኢሳያስ ኣብ ጽባሕ ናጽነት ሃገር ካብ ሎሚ ንደሓር ናይ ውድባት ሓሸውየ የልቦን ኢሉ ምልኩ ኣብ ዝኣወጀሉ ዕለት፣ እቲ ሃገሩ ነጻ ዘወፅአ ተጋዳላይ ይኹን ብዘይካ እቲ ዝቃወም ዝነበረ ድማ ህዝቢ ኤርትራ ትርጉሙ ብዘይምርዳእ ኣጣቒዑ ብምቕባሉ፣ ንስኻ ህዝቢ ብፖለቲካ ናይ ውደባ መሰል፣ ስልጣንካ ናይ ምስራሕ መሰል፣ ሃገርካ ናይ ምምሕዳር መሰል የብልካን። እቲ ገባርን ሓዳግን ኣልፋን ኦሜጋን ኣነ እየ ኢሉ ምልኩ ከም ዝኣወጀ ኣይነቕሓሉን። ሎሚ ኣብ ኢትዮጵያ ዝካየድ ዘሎ ውሽጣዊ ኲናት ሰራዊት ኤርትራ ምስታፉ ንህዝቢ ኤርትራ ከም ዘይምልከተናን ዘኸትሎ ሰብኣውን ቁጠባውን ክሳራታት ዝዘርጎ ናይ መጻኢ ሰላማዊ ዝምድናታት ኣብ ከባቢና ከኸትሎ ዝኽእል ዓለማዊ ተጽዕኖ ወዘተ ደኣ እምበር ምንም ዘፍርየሉ ረብሓ ከም ዘየልቦ ነቒሕካ ብምሕሳብ ዘይምክትታሉን ብሓድነትን ብትብዓትን ዘይምግጣሙ ንኻልኦት ጸረ ሓድነት ህዝብን ሃገራዊ ጥዕናን ምስጣሕ እዩ። ኩሉ ዘብረቕርቕ ወርቂ ኣይኮነን ከም ዝበሃል፣ ብዙሓት ሓሰውቲ መሲሓት ንህዝብና ብብዙሕ ምኽንያታት ሕማማትን እናኣተዉ ካብቲ ጉጅለ ህግደፍ ዘዋፍሮ ብዘይንእስ ብጉዳዩ ሓቢሩ ከይቃለስ ዘዕንቅፎ ግሉጽ እናኾነ ከይዱ ኣሎ። ህዝብና ካብ ሕማቕ ናብ ኣዝዩ ዝሓመቐ እናንከራረወ ምኻዱ ከይኣክል፣ እታ ንሱ ደቁን ደቂ ደቁን ብኣሽሓት መስዋእትነት ዘረጋገጻ ናጻ ሃገሩ እውን ንሃለዋታ ኣብ ዘስግእ ኩነታት ኣትያ ኣላ። ኣብዚ ምንዋሕ ዕድመ ጉጅለ ህግደፍ ከፍቅድ ዘይህልዎ ዝሃጽጽ ዘሎ መድረኽ ድማ እንታይ ክግበር ይግባእ ናብ ዝብል ከቢድ መድረኻዊ ሕቶ የእትወና። እንታይ ይገበር? ብመሰረቱ ኣንጻር ህግደፍ ዘቃልሱና ምኽንያታት ውግኣት እናጻሕተረ ንህዝብና ከባቢናን ሰላም ምኽልኡ ጥራሕ ኣይኮነን። የግዳስ ከምቲ ኩሉ ሕማቓቱ ኣብ ልዕሊ ህዝብና ብዘውርዶ ናይ ጭቆና ግፍዕታት እዩ። ክእረም ኣብ ዘይክእለሉ ደረጃ ስለ ዝበጽሐ እዩ። እዚ ድማ ወለድና ሕሱም ያቑርስ ምስ ዘይትፈትዎ የተሓቋቑፍ ከም ዝበልዎ ንደንበ ተቃውሞ ግዜ ዘይህብ ሃገር ናይ ምድሓን ዝተጣመረ ተበግሶን ስጉምትን ስለ ዝሓትት እዩ። ንጋባእ ናይ ሎሚ ፍልልያት ናብ ድሕሪ ሃገር ምድሓን ይወንዘፍ ይብል። ስለ ዝኾነ ሓደ ኩሎም ኣብ ልኡላውነት ህዝቦምን ሃገሮምን ዝኣምኑ፣ ክልተ ምእንቲ ምድሓን ሃገር ኣብ ምልጋስ ብኢሳያስ ዝምራሕ ቁንጮ መላኺ ጉጅለ ህግደፍ ዝኣምኑ፣ ኣብ ሓደ ሰፊሕ ሃገራዊ ፖለቲካዊ ግንባር ተጠርኒፎም ሓደ ናብ መሰጋገሪ ዘብጽሕ ህዝባውን ሃገራውን ዕማም ኣብ ምስልሳል ሰፊሕ ሓንጎልን ንዋትን ብውዱብ ኣገባብ ኣብ ዝሰርሓሉ ደረጃ ለውጥን ዕቤትን ክበጽሕ ይጽውዕ። ብዝከኣሎ ኸኣ ምስ ኣብዚ ዕላማ እዚ ዝስለፉ ውልቀ ሰባት፣ ህዝባዊ ምልዕዓላት፣ ሲቪካዊ ምንቅስቓሳት፣ ፖለቲካዊ ውድባት ወይ ሰልፍታት ወዘተርፈ ክሰርሕ ድሉው ምዃኑ የረጋግጽ። ኣብዚ ብጉዳይ እዚ መባእታዊ ተበግሶታት ናይ ሓቢርካ ምቅላስ ንዝወሰዱ የመጉስን የተባብዕን። ቃልስና ክሳዕ እንዕወት ቀጻሊ እዩ። ዓወት ነቲ ዘይሕለል ተቓላሳይ ጅግና ህዝቢ ኤርትራ። የቐንየልና።